سلام دعنا بالله أقول كرنا تعلم خوينكم مدوات مربني أو سؤال مكتال تركوا فتوى تهاتلتي مبارنة ساعة زوادتني محدش حبريتها حيزنا لكم متسينا لنا نمكتالكم نعدم ብዙሓት መራኸብታት ግብፅን ስዑድያን ይዝርጋሕ ከም ዘሎ መሰረት ኣብ ዝቐረባ መዓልታት ሓደን ቀንድን ዝኾነ መፍረራን ፖለቲካውን ዲፕሎማስያውን ጉዳያት ኣብ መንጎ ኤርትራ ስዑድን ግብፅን ክካየድ ምዃኑ ይግለጽ ኣሎ። እዚ ምፍርራም ንጸጥታ ቀይሕ ባሕሪ ብቐንዱ ኮይኑ ንመጽእ ዝኽእል ብሓባር ኮይነን ጸጥታን ክሕልዋን ኣብ ወታደራውን ጸጥታውን ጉዳያት እውን ሓበራዊ ዕማም ክዓማ ከም ዝኾናን እዩ ዝንገር ዘሎ። እዚ ማለት ድማ ብዓብዩ ንኢትዮጵያ ዓብይ ዲፕሎማስያውን ወታደራውን ፖለቲካውን ክሳራታት ከስዕብ ከም ዝኽእል ይንገረሉ ኣሎ። እዚ ብዝርዝር ክንሪኦ ኢና። ትማሊ ብናይ ኢትዮጵያ ብሔራዊ ቦርድ መረፃ ዝወፀ ውሳነ ትግራይ ግዝኣታዊ ሓድነት ከይህልዋን ግዝኣታ ናብ ካልእ ኣካል ኣሕሊፍካ ናይ ምሃብ ስልታዊ ኣካይዳን ብምዃኑ እዚ ተግባር ብልፅግና ብቕልጡፍ ክእረምን ዓበይቲ ፖለቲከኛታት ትግራይ እናተሓሳሰቡ ይርከቡ። ካብዚ ሓሊፉ ዘይእረም እንተኮይኑ ግን ሕዚ እውን ኩናትን ዕግርግርን ካብ ብምፃእ ሓሊፉ ካልእ ፋይዳ ከም ዘይብሉ እናገለፁ ይርከቡ። ነዚ ስዒቡ ድማ ተበቲኑ ዝነበረ ሓድነት ተጋሩ ሕዚ ናብቲ ናይ ምርድዳእን ዝፀንሐን ሓድነቱ ይምልስ ከም ዘሎ ብብዙሓት ፖለቲከኛታትን ወሃብቲ ርእይቶ እናተገለፀ ይርከብ። እዚ እውን ብዝርዝር ክንሪኦ ኢና። ላዕለዋይ ኣዛዚ ብሔራዊ ምንቅስቃስ ኣምሓራ ፋኖ ዝኾነ ዘመነ ካሴ ምስ ዋና ጸሓፊ ጉዳያት ወፃኢ ኣሜሪካ ዝኾነ ማርክ ራቢዮ ብቴሌፎን ከም ዝተዛረበ ይግለጽ ኣሎ። ኣብ ዝርርቦም ድማ እቲ ሕዚ ዘሎ ሓደገኛ ኣካይዳ ብልጽግናን ፖለቲካ ኢትዮጵያን ኣድሂቦም ብሰፊሑ ከም ዝተዘራረቡን ክመጽእ ዝኽእል ዕንወትን ሃገራዊ ዘይመረጋጋዕን ብኣይተ ዘመነ ካሴ ከም ዝተገለጸሉ ይሕበር። በዚ መሰረት ድማ ኣሜሪካ ብስርዓት ብልጽግና ተስፋና ሰኣነትን ትኸይድ ከም ዘላን ምናልባት እውን ከም ኣማራጺ ካሊእ ፓርትነር ትተላልሽ ከም ዘላን እዮም ተንተንቲ ፖለቲካ እናገለጹ ዝርከቡ። ብዛዕባ እዚ እውን ዝሓዝናዮ ሕፅር ዝበለ ሓበሬታ ኣሎ ነካፍለኩም ኢና። ኣብ ብዙሓት መራኸብታት ግብፅን ስዑድያን ይዝርጋሕ ከም ዘሎ መሰረት ኣብ ዝቐረባ መዓልታት ሓደን ቀንድን ዝኾነ ምፍርራን ፖለቲካውን ዲፕሎማስያውን ጉዳያት ኣብ መንጎ ኤርትራ ስዑድን ግብፅን ክካየድ ምዃኑ ይግለጽ ኣሎ። እዚ ምፍርራም ንጸጥታ ቀይሕ ባሕሪ ብቐንዱ ኮይኑ ንኽመጽእ ዝኽእል ብሓባር ኮይነን ጸጥታን ክሕልዋን ኣብ ወታደራውን ጸጥታውን ጉዳያት እውን ሓበራዊ ዕማም ክዓማ ከም ዝኾናን እዩ ዝነገር ዘሎ። እዚ ማለት ድማ ብዓብዩ ንኢትዮጵያ ዓብይ ዲፕሎማስያውን ወታደራውን ፖለቲካውን ክሳራታት ከስዕብ ከም ዝኽእል እዮም ተንተንቲ ፖለቲካን ወሃብቲ ርእይቶን ዝሕብሩ ዘለዉ ክብረት ተኸታተልቲ። እዚ ኣብ መንጎ ግብፅን ኤርትራን ስዑድን ክፍረም ተሓሲቡ ዘሎ ሓበራዊ ዝኾነ ስምምዕ ነዚ ኣብ ቀርኒ ኣፍሪካ ሓደ ዓብይ ሓይሊ ንምምስራትን እዚ ኣብ ቀርኒ ኣፍሪካ ከምስርቶ ዝኽእላ ዝደልያ ዘለዎ ሓይሊ ድማ ኣብ ጉዳያት ቀይሕ ባሕርን ዞባ ቀርኒ ኣፍሪካን ኢሉ እውን ኣብ ዓለምና ክህልዎ ዝኽእል ኣድማዕነት ሕዚ እውን ዘጠራጥር ኣይኮነን። ነዚ መረጋገፂ ክኸውን ዝኽእል ከዓ ክብረት ተኸታተልቲ ፕረዚደንት ናይ ግብፂ ዝኾነ አልሲሲ ናብ መዘኑ ናብ ስዑድ ዓረብ ተጓዒዙ ሎማዓንቲ ዝርርብ ከም ዘካየዱ እናተነገረ ዝርከብ። ሕዚ አልሲሲ ኣብ ስዑድ ዓረብ ከም ዝርከብን እቲ ኣብዚ ዞባ ዝምዕብል ዘሎ ሓደ ፖለቲካውን ወታደራውን ከምኡ ድማ ዲፕሎማስያውን ሽግራትን ሃዋህውን ንዑ ንምፍታሕ ክኸውን ከም ዝኽእልን እናተነገረ ዝርከብ። ናይዚ መቐፀልታ ክኸውን ከም ዝኽእል ዝንገረሉ ዘሎ ከዓ ሕዚ ኣብ መንጎ ኤርትራ ስዑድ ዓረብን ግብፅን ክካየድ ተሓሲቡ ዘሎ ፖለቲካውን ወታደራውን ዝምድናታት ዘጠናኽር ዲፕሎማስያዊ ምፍረራም ኣብ ቀረባ ግዜ ጉህድ ከም ዝኸውንን ኣብ ቀርኒ ኣፍሪካ ድማ ሓደ ዓብይ ሓይሊ ክምስረት ተስፋ ከም ዝተገብረሉ እናተነገረ ዝርከብ። እዚ ኣብ ኢትዮጵያ ከብፅሖ ዝኽእል ብመጠነ ሰፊሕ ዕንወትን ፖለቲካዊ ክሳራታትን ከም ዘሎ ኮይኑ ኣብ ትግራይን ኣብ ኤርትራን ዝንቀሳቐሱ ሓይልታት ድማ ዓብይ ዓወት ተባሂሉ ተመዝጊብሎም ኣሎ። ምክንያቱ ድማ እቲ ኣብ ዞባ ቀይሕ ባሕሪ ክምዕብል ዝኽእል ሓደ ናይ ወራራት ማለት እውን እቲ ኢትዮጵያ ናብ ኤርትራ ተሓስቦ ዘላ ወራርን ከምኡ ድማ እቲ ኢትዮጵያ ናብ ትግራይ ተሓስቦ ዘላ እቲ ናይ ትግራይ ናይ ምጥፋእ ኣጀንዳን ድማ ከምኡ ድማ እቲ ሕዚ ጀሚራቶ ዘላ ግዝኣታት ትግራይ ናይ ምብጥጣስን ናይ ምቁራስን ስርዓትታት ድማ ሕዚ እውን ንዕኡ ክቅልብስ ዝኽእል ሓይሊ ብግብፂ ስዑድ ዓረብን ኤርትራን ከምኡ ድማ ናይ ቲዲኤፍ ሓይልታትን ክምስረት ከም ዝኽእልን እዚ ሓይሊ እዚ ድማ ሕዚ እውን ኣድማዕነቱ ኣብ ቀርኒ ኣፍሪካ ብዝሓየለ መልክዑ ክቅፅል ከም ዝኽእልን እዮም ተንተንቱ ፖለቲካ ዝሕብሩ ዘለዉ ክብረት ተኸታተልቲ። ናብቲ ቀፂሉ ዘሎ ሓበሬታና ክንሓልፍ ከለና ከዓ ትማሊ ብናይ ኢትዮጵያ ብሔራዊ ቦርድ መረፃ ዝወፀ ውሳነ ትግራይ ግዝኣታዊ ሓድነታ ከይህልዋን ግዝኣታታ ናብ ካልእ ኣካል ኣሕሊፍካ ናይ ምሃብ ስልታዊ ኣካይዳን ብምዃኑ እዚ ተግባር ብልፅግና ብቕልጡፍ ክእረምን ዓበይቲ ፖለቲከኛታት ትግራይ እናተሓሳሰቡ ይርከቡ። ካብዚ ሓሊፉ ዘይእረም እንተኮይኑ ግን ሕዚ እውን ኩናትን ዕግርግርን ካብ ምምፃእ ሓሊፉ ካሊእ ፋይዳ ከም ዘይብሉ እናገለፁ ይርከቡ። ነዚ ስዒቡ ድማ ተበቲኑ ዝነበረ ሓድነት ተጋሩ ሕዚ ናብቲ ናይ ምርድዳእን ዝፀንሐ ሓድነቱን ዝተመለሰ ይመስል ክብሉ ብዙሓት ፖለቲከኛታት እናተዛረቡ ዝርከቡ። እዚ ዘረባ ጥራይ ኣይኮነን ብግሁድ ዓለም እንሪኦ ዘለና ትግራዋይ ክንዲ ዝተፈላለየ ይፈላለ ኣብ ፖለቲካዊ ቅዋማቱ ክንዲ ዝተፈላለየ ይፈላለ ኣብ ግዝኣታዊ ሓድነቱን ኣብ ህዝቡን ኣብ ትግራይን ዘለዎ ቅዋም ግን ሕዚ እውን ሓደ ምዃኑ ዘመስከረሉን እቲ ንደልዮ ዘለና ግዜ እቲ ንደልዮ ዘለና ሓድነት ድማ
ክመጽእ ዝጀመረሉን ኩነት እዩ ተፈጢሩ ዘሎ ኣብዚ ሰዓት እዚ ካብ ጌታቸው ረዳ ጀሚሩ ክሳብ ካልኦት ናይ ስምረት ሓለፍቲ ከምኡ ድማ ካልኦት ፖለቲካውያን ውድባት ትግራይ ኣብ ኣዲስ ኣበባ ዝርከቡን ኣብ መላእ ትግራይን ኣብ መላእ ዓለም ኮርነር ዝርከቡ ተጋሩን ዘቆጠዐ ሓደ ውሳነ ናይ ፌደሬሽንን ብሄራዊ ቦርድ መረፃን ዝምልከት እዩ እዚ ናይ ብሄራዊ መረፃ ቦርድ ዘውፅኦ ብፌደሬሽን ተኣዚዘ ኢሉ ዘውፅኦ ሓደ መግለፂ እንታይ ዝብል እቲ ናይ ምዕራብ ትግራይ ሙሉእ ብሙሉእን እቲ ናይ ራያ ኣላማጣ ዘሎ ከባቢታት ብተወሰነ ብከፊልን ድማ ኣብዚ ናይ ሕዚ ሸውዓይ መረፃ ናይ ጉንበት ዝካየድ ናይ ኢትዮጵያ መረፃ ክፀንሕን ኣብኡ ኣብቲ ከባቢ ንሱ እቲ ከባቢ ንሱ ሙሉእ ግዛቱ ናብ ሓደ ክሳብ ዝውሰን እቲ ህዝቢ ንሱ ባዕሉ ክሳብ ዝመርፅ ናብ ትግራይ ድዩ ወይ ከዓ ናብ ኣምሓራ ድዩ ክሳብ ዘብል ምንም ዓይነት ምርጫ ከም ዘይካየድ እዩ ኣፍሊጡ ዘሎ እዚ ዘቆጥዖም ተጋሩ ድማ ካብ ኣጽናፍ ክሳብ ኣጽናፍ ካብ ኩሉ ኩርናዓት ዓለም ኮይኖም ተቃውሞም እናገለጹ እዮም ዝርከቡ ተቃውሞ መግለጽ ብቻ ዘይኮነ ድማ እዚ ነገር እዚ ክስተኻኸል ተዘይክኢሉ ሕዚ እውን ሓበራዊ ቀላጽም ትግራዋይ ኣብ ኢድ እቶም ትግራይ ንኽበታትኑ ዝፅዕሩ ዘለው መራሕቲ ብልጽግና ክኾን ከም ዝኽእል እናጠንቀቑ እዮም ዝርከቡ ሕዚ እቲ ዝተደለየ ናይ ትግራዋይ ሓድነት ናብ ሓደ ኣብ ምምጻእ እዩ ዝርከብ ነዚ ስዒቡ ድማ እዩ ካብ ኩሉ ኩርናሕቲ ዓለም ትግራዋይ ድምፁ ከስምዕ ጀሚሩ ዘሎ እቲ ዘለኣለማዊ ርስትን ግዝኣትን ሓድነት ናይ ትግራይ ክበታተን ዝኽእል ሓይሊ ድማ ሕዚ እውን ብዙሕ ብድሆታት ክበፅሖ ከም ዝኽእል ኢና ተነገረ ዝርከብ يعيش سبل ناي تجراوي حدنا تدم حزون أب ملع علم نتسمع يركب نزي قتلنا خن قالوا سولو زجبا حدا مر كم دم أتي بالسجنا يتبقى قبل على تجراي حزو زول أجندة بقول عم بقولوسن تي ناي تجراي جزءها حدنا تنرست نخيه لونا كم دم أنا بزح كفالات نبتهتانن حدنا ناي تجراوي نمتفان تجراوي نتن كابز خبابي تحقيق نقد أفن زجبرو زول تعرض ما بحبره وقالسنا كنا برعني جبا خبلكم يدل الخبرة تغاتلتي نابزناي مودة حبريتنا خحلفكم كله خا حد نشتي مجرم زخنا حبريتات سامع له لعلوي أزاز بهراو من قصاص أم حرفان زخنا زمنا كاسي مسوانا صحف قدرت وس أمريكا زخنا مارك رابيو بتليفون كم سزر رابي زقلت زلو أبزرهم دما تحس زلو حد جنيا كايدا بالسجنان بوليتيكا إثيوبيا نادي هو بسفح كم سزرارون كم تزخل عنوتن هجروا زي مرجع عم بعيت زمنا كاسي كم سجلت قالوني زحبر بزم سرت دما أمريكا بسرعة بالسجنا تسفنا سأنت تخيل كم زلن من البتوين كم أمارات إيكال بارتنر تعالش كم زلاني ونتناقر زركب بزي حدا ناي إثيوبيا بوليتيكا وود كاتكول جاليت أموزلو توم ناي إثيوبيا خال ناي قرن أفريكان بوليتيكا نهات دما أب ساعة زي أمريكا خاب سرعة بالسجنة تسفنا سأنتن سرعة بالسجنة عقمي يقولون زبل دمدامينا بتحتن كم تركب يوم توم وهاب تريتو ناقلت زركبو زمن كاسي بفولي ناب ناي أمريكا وتأقول داي منيستر بتليفون مزرراو حدا بتعمي بوليتيكاوي كسارة سرعة بالسجنة قات إمو خمسة لخم دما توم تقاوم تحيلتات ويكا توم تمرو زبل بارتنر شيب فات إيروم زقالو سزلو حيلتات دما عوي عودكم زخونن أمريكا دما حزون كالي حيل خمزولون اتخالي حيل نسو دما خم أمارات تقامل لخم تخيلن نقدميت دما بوزح عينت بوليتيكاون خالي دبلوماسياوي عاوتاتن كحفصلو زخيلو قالسي كتمايهاج خم تخيلن زي انفت حدا انفت يوزنا جرزي حزون مراحتي ناي إثيوبيا أبز ساعتو زقورو وزلو شبادبد بوزح واقع كخفلون كم زخيلن إلو دما تي ناي إثيوبيا ወታደራውን ፖለቲካውን አሰላልፋ ናብተን ናይ አዕራብ ሃገራት ከም ድማ ናብቶም ናይ ቻይናን ሩስያን ዘዘንበለ ብምዃኑ ሕዚ አሜሪካውያን ድማ ንኻል ዓይነት ፖለቲካዊ መንቅስቃስ ይዳለው ከም ዘለው ዩናይት ነገር ዝርከብ ክብራት ተኸተልቲ በዚ መሰረት ድማ እዚ ናይ ፋኖ አመራርሓ ዝኾነ ዘመነ ካሴ ተራኺቦም ዝበሃል ዘሎ እዚ ዓብይ معبالة يو بقولي له كر زخل معبالة ونيكونن من البات اتي ناي فانو زبهال من قصاص صبغ حيلة ريو ان إثيوبيا نشي كدمع زخل قال سندحر تقالي سمو مستوم ناي تي دي اف ناي إيرتران حيلتات حبابيرو عبي زخنا قال زخبر زخللو مداي ونتفتر دركب يمسلني زي زدنقص ناي بلصقنا سرعتون حزي بارتنرات نملاش فقدو زي خدو بوتات زي اتو يلن اب بزح خبابتات دما خمتنريو نعجبو زلنا حزي بي ناي يونايتد عرب إمارات تمرح بوليتيكاوي هو صحات دما اب بزح خبابتات مبرق افريكا يكادلو مس اثيوبيا كينيا اوغندا حويسو دو سودانون زلاتلو خنت يفطركم زلون ابزي ناي مبرق افريكا زلو ناي بوليتيكاو اسلال فادم حزونا حدغنيا خنتات يبصحهم زلون ينا تنغر زركب اب مجرشا خولو زدلغن اتي ناي تغارو حدነት حزون كنملسو يغبانا تي غزاتاو حدنتنا رستنا مغبات زمت زلو حيل دما حبراو قلصمنا رينا خنقالوسو يغبانا خولكم يدلي ازي حبريتا زينا كل محبرسبنا خبصح دما شير مغبار كيترسو خورت تلتي انت انا جن لو ما عندنا رنم دلو زازي ملخو سلام